መስትያት ቤትና። ኢትዮጵያ ብዘይ ናይ ደገ ሓገዝ ብውሽጣዊ ዓቕመይ ዝሃነጽክዎ ዓብዪ ናይ ሕዳሴ ዲጋ ንዝመጽእ ጳጉሜ 4 ከመርቆ እየ ክትብል ትሕብር ኣላ። ኣብይ ኣሕመድ ትማሊ ብዛዕባ እዚ ኣብ 2011 ጀሚሩ ድሕሪ ነዊሕ ዓመታት ኣብ 2025 ንኽምረቕ ዝዳሎ ዘሎ ፕሮጀክት ናይ ሕዳሴ ዲጋ ብመልክዕ ቃለ መሕትት ሰፊሕ መብርሂ ሂብሎ። ኣብይ ኣብ ቃለ መሕትቱ ኢትዮጵያ ንዝሓለፉ 1000 ዓመታት ኣብ ከቢድ ድቃስ ሰጢማ ከም ዝጸንሐት፣ ሎሚ ግን እቲ ን1000 ዓመታት ተወንዚፉ ዝጸንሐ ዕዮ ገዛኣ ሰሪሓ ከም ዝዛዘመትን ነቲ ዝዓበየ ዝበሃል ፈተና ከም ዝሰገረትን ሓቢሩ። ቀጺሉ ኢትዮጵያ ነዚ ክትፈትሕ ካብ በቕዐት እቲ ካልእ ጉዳያት ዋላ እውን ጉዳይ ቀይሕ ባሕሪ ብቐሊሉ ዝፍታሕ እዩ ዝኸውን። ናይ ቀይሕ ባሕሪ ነገር ቅድሚ 30 ዓመታት ዝተፈጸመ ጌጋ እዩ፣ ናይ ኣባይ ግን ናይ 1000 ዓመታት እዩ። ስለዚ እዚ ናይ ቀይሕ ባሕርን ካልኦትን ጸገማት ብቐሊሉ ክንፈትሖ ኢና ኢሉ። መራሒ ኢትዮጵያ ዝነበረ መለስ ዜናዊ እዚ ፕሮጀክት ክህነጽ ምስ ጀመረ ኣብ ዓመቱ እዩ ካብ ዓለም ብሞት ተፈልዩ። ኮይኑ ግን እቲ ፕሮጀክት ደው ኣይበለን። ብድሕሪ መለስ ዜናዊ ናብ ስልጣን ዝመጸ ሃይለማርያም ደሳለኝ እውን እንተኾነ ነቲ ስራሕ ክቕጽሎ እዩ ወሲኑ። ኣብይ ኣሕመድ ከኣ ነቲ ፕሮጀክት ተቐቢሉ ክሳብ ዝዛዘም ከም ዝህነጽ ገይሩ። እዚ ዓብዪ ፕሮጀክት ንኽዕወት ኣብ መላእ ዓለም ዝርከቡ ኢትዮጵያውያን ብመልክዕ ቦንድን ካልእን ገንዘቦም ከፍስስሉ ዝጸንሑ ፕሮጀክት እዩ ነይሩ። ኣብዚ ስራሕ ዓብዪ ዓሻራ ዝነበሮ ኢንጂነር ስመኘው በቀለ ኣብይ ኣሕመድ ናብ ስልጣን ድሕሪ ምምጽኡ ብዙሕ ከይጸንሐ ኣዘራራቢ ብዝኾነ መልክዑ ኣብ ውሽጢ መኪንኡ ሞይቱ ተረኺቡ። ሞት ስመኘው በቀለ ገለ ምስ ቅትለት ገለ ምስ ነብሰ ቅትለት እናተሓሓዙ ብዙሕ መግለጺታት እኳ እንተሃብሉ ብልክዕ እንታይ ኣጋጢሙ ንምፍላጥ ግን ቀሊል ኣይኮነን። ኣርማ ድኽነትን ጸረ ቁጠባዊ ልምዓትን ዝኾነ ኢሳያስ ኣፈወርቂ ካብቶም ቀንዲ ተቃወምቲ ናይዚ ዲጋ ሓደ እዩ። ነቲ ዲጋ ትርጉም ኣልቦን ፈጺሙ ዘየድሊ ፕሮጀክትን ኢሉ ኸኣ ይገልጾ። ጂኦፖለቲካ ናይ ናይል ንነዊሕ ግዜ ኣከራኻሪ ኮይኑ ዝጸንሐ ኣርእስቲ እዩ። ርሑቕ ከይከድና ኣብ ናይ ደርጊ ግዜ ዓረብ ንኤርትራ ድግፍዋ እዮም፣ ንኤርትራ እዮም ድግፉ፣ ናይ ዓረብ ኤክስቴንሽን እያ ኤርትራ ኣብ ዝበሃለሉ ዝነበረ ሽዑ እተዋህበ ስቴትመንት ወይ ድማ መግለጺ ኣነ ዝከረኒ። ምኽንያቱ እንታይ ኢሉ መንግስቱ ሽዑ፣ ዓረብ ነዳዲ እንተለዎም ንሕና ኸዓ ማይ ኒል ኣለና ኢሉ። ማለት ከምዚ መፈራርሂ ፖለቲካል ዌፐን። እሱ ምናልባሽ ግዜኡ በሊዑ ሓሊፉ ኢልና ክንዛረብ ንኽእል፣ ግን ኣብዚ ዝሓለፈ 25 ዓመታት ንዓይ ብኣካል እውን ተዋሳእኩሉ ጉዳይ ክሳብ ክንደይ ዝንቡዕ ኣተሓሕዛታት ይወስድ ነይሩ እቲ ጉዳይ። ኣብ 93 ንመጀመርያ ግዜ ናይ ውድብ ሓድነት ኣፍሪቃ መጋባእያ ኣብ ካይሮ ተገይሩ። መለስ ሽዑ ፕራይም ሚኒስተር ናይ ኢትዮጵያ ነይሩ። እዚ ጉዳይ እዚ ምስ ግብፃውያን ክዛረበሉ እየ። በይና ንዛረብ። ማለት ሽዑ ፅቡቅ ኢና ነርና። እቲ ኩሉ ዳሕራይ መፀ ተባትሎ ፀገም ኣይነበረን። ኣብ ዞባዊ ጉዳያት፣ ኣብ ዝተፈላለየ ካልኦት ኣርእስታት ብሓባር ንሰርሕ፣ ብሓባር ንመኻኸር ነርና። ካልዕሎ እየ እዚ ጉዳይ እዚ። ሽዑ ብዙሕ ወረታት ነይሩ። ግብፂ ካብ ናይ ናይል ማይ ንእስራኤል ትሸይጥ ኣላ፣ ካናል ስራሕ ኣሎ፣ ብስዌስ ገይሩ፣ ብሲና ገይሩ ናብ እስራኤል ብዙሕ ዘረባታት እዩ ነይሩ። ብዝኾነ ሽዑ 93 እዩ ዳርጋ ፋልማይና ኢና ሽዑ ከም ናፃ ከም ልኡላዊ ሃገር ብልና ሰዓቱ ይኮነን። ሕጂ ንዛረበሉ ኣገዳስነቱ ኣነ ይረኣየንን እዩ። ካልኦት ቀዳምነታት ኣለዉ። እዚ ጉዳይ እዚ ከዓ ኣብዚ እዋን እዚ ብፍላይ ኮነ ተረዳዲእና ተባሂልና ኮፍ ኢልና ምሸቱ ኣብ ድራር ቅድሚ ምርኻብና ገጭ ገጭ እናበለ መፂኡ፣ "ተኾንካ?" ዑመር ሱሌማን ዝበሃል ነይሩ፣ ናይ ዳሕራይ ዝሞተ ምክትል ናይ ሕስኒ ሙባረክ ዝነበረ። ንዑ ረኺበዮ ሲ ተረዳዲእና እንዲና፣ እዚ ጉዳይ እዚ ሰዓቱ ይኮነን ክለዓል የብሉን ተባሂልና እንዲና። ናይ ናይል ጉዳይ ኢልካ ሕጂ ትዛረብ ሲ ካልኦት ቀዳምነታት ነይሮምና እንዲዮም። እዋ እንታይ እሞ ባሳጩ ዘንፀርፅር ብዛዕባኡ ክንዛረብ ኢና ምስ በልኮስ መን ኢኻ ንስኻ ኢሉኒ። ሕጂ እሱ ይኮነ እንታይ ሕቶ፣ መን ኢኻ ንስኻ ኢሉኒ ዘይኮነ፣ ከርእዮም እየ ነዚኣቶም። ቱርኪ ንዒራቕን ንሲርያን ከም ዘንበርከኸቶም፣ ነዚኦም ከዓ መዓልቲ ኣሎ ከንበርክኾም። የድልየና፣ እዚ ኩሉ የድልየና። ስለዚ እቲ ናይ እዚ ሕጂ ሚለኒየም ዳም ዝበሃል ዘሎ ካብ ሽዑ በለ፣ ምናልባት ቅድሚኡ ባክግራውንድ ነይርዎ ክበሃል ይከኣል። ካልኦት ብዙሓት ኣለዉ፣ ኣብ ታሪክ ግዜ ምስ መፀ ክዛረበሎም ደሊ፣ ግን ብፍላይ ምስዚ ጉዳይ ዝተኣሳሰረ ናብ ካልእ መኣዝን ይኸይድ። ንግብፅን ንሱዳንን ከርእዮም እየ ዓይነቱ ኣዘራርባ እዩ። ድሕሪኡ መን ምውለልካ፣ እንታይ ዓይነት ዳም ትሰርሕ፣ እንታይ ተብል ዝበሃል ብዙሓት ኣርእስታት መፅኦም። ብዘይካ ህግደፍ፣ ግብፅን ሱዳንን እውን በዚ ናይ ሕዳሴ ዲጋ ሕጉሳት ኣይኮናን። ኣብይ ኣሕመድ ኣብ ቃለ መሕትቱ እዚ ፕሮጀክት ብምዕዋቱ ናይ ኢትዮጵያ ጂኦፖለቲካዊ ቁመና ተመዓራርዩ ማለት እዩ ክብል ገሊፅዎ። ኣብይ ነቶም ኣቐዲሞም ኣብ ስልጣን ዝነበሩ መለስን ሃይለማርያምን ክምስገኑ ኣለዎም፣ ንሳቶም እንተዘይጅምርዎን እንተዘይቅጽልዎን ሎሚ እቲ ስራሕ ኣይምተዓወተን። ይኹን እምበር እዚ ፕሮጀክት ናይ ኩሎም ኢትዮጵያውያን እዩ፣ ብዙሓት ኢዶም ዘንበርሉ ስለ ዝኾነ ኸዓ ብስም ውልቀ ሰባትን ጉጅለታትን ኣይክስየምን እዩ። ነቲ ዲጋ ሕዳሴ ዝብል ስም ሂብናዮ ኣለና። እቲ ንሱ ፈጢርዎ ዘሎ ዓብዪ ቀላይ ከኣ ኣነ ብወገነይ ወጋሕታ ወይ ብቋንቋ ኣምሓርኛ ንጋት ኢልና እንተሰመናዮ ደስ ምበለኒ ክብል ሓደ ሓሳብ ሂቡ። ኣብይ ኣሕመድ ኢትዮጵያውያን ይኹኑ ወጻእተኛታት ናብቲ ዲጋ ኸይዶም ምብጻሕ ከካይዱ ጸዊዑ። እቲ ዓብዪ ናይ ሕዳሴ ዲጋ ኣብ ኢትዮጵያ ጥራሕ ዘይኮነ ኣብ ኣፍሪቃ እውን እቲ ዝዓበየ እዩ። ኣስታት 5 ቢልዮን ዶላር ገንዘብ ከኣ ወጻኢታት ተገይሩሉ። እቲ ብልዕሊ 5 ቢልዮን ዶላር ወጻኢ ዝተሃንጸ ዲጋ ኣብ ቀረባ እዋን ፕረዚደንት ኣሜሪካ ዶናልድ ትራምፕ መብዛሕትኡ ብገንዘብ ኣሜሪካ ዝተሃንጸ እዩ ክብል ኣካታዒ ርእይቶ ሂብሉ ነይሩ። እታ ሃገር ዓብዪ ዲጋ ንምህናጽ ካብ ኣሜሪካ ደገፍ ከም ዝረኸበት ብተደጋጋሚ ዝገለጸ ትራምፕ፣ ሃገሩ ነቲ ገንዘብ መዓስን ብኸመይን ከም ዝሃበት ግን ኣይገለጸን። ሚኒስተር ማይን ጸዓትን ኢትዮጵያ ዶክተር ሃብታሙ ኢታፋ፣ እዚ ዓብዪ ዲጋ ብገንዘብ ህዝብን መንግስትን ኢትዮጵያ ዝተሃንጸ እዩ ብምባል፣ እታ ሃገር ካብ ዝኾነ ኣካል ገንዘባዊ ሓገዝ ከም ዘይረኸበት ኣረጋጊጹ። ፕረዚደንት ግብጺ ዓብደልፋታሕ ኣልሲሲ ቅድሚ ሒደት ሳምንታት ምስ ፕረዚደንት ዩጋንዳ ዩወሪ ሙሴቪኒ ተራኺቡ ኣብ ዝሃቦ መግለጺ፣ ህይወት 105 ሚልዮን ዜጋታትናን ኣብ ሃገርና ዝርከቡ 10 ሚልዮን ኣጋይሽን ብህይወት ዘጽንሕ ማይ ክትንከፍ ፈጺምና ኣይነፍቅድን ክብል ኣጠንቂቑ። ህንጸት ዓብዪ ናይ ሕዳሴ ዲጋ ኢትዮጵያን ምምላእ ማይን ክጅምር እንከሎ ኣትሒዙ ብትሪ ዝኹንን ዝነበረ ኣልሲሲ፣ ሃገሩ ኣብ መስርሕ ህንጸትን ምምላእን እቲ ዲጋ ተሳትፎ ክህልዋን ኣብ ማይ ኣባይ ዝኾነ ይኹን በይናዊ ስራሕ ብፍሉይ ከም ዘይትቕበልን ብተደጋጋሚ እዩ ክገልጽ ጸኒሑ። ግብጺ ኣብ ልዕሊ ውሕስነት ህላወ ማያ ዘሎ ስግኣት ሸለል ኢላ ክትሓልፎ እያ ኢሉ ዝሓስብ እንተልዩ ተጋግዩ፣ ብመሰረት ኣህጉራዊ ሕጊ ህላወ ጸጋታት ህዝብና ንምሕላው ዝኾነ ስጉምቲ ክንወስድ ኢና ክብል ኣልሲሲ ኣጠንቂቑ ነይሩ። ኣብይ ኣሕመድ እዚ ፕሮጀክት ተሰሪሑ ምዝዛሙ ንኣምላኽ የመስግን ክብል ኣብ መደምደምታ ገሊጹ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።